ዝርዝራት ዜና። ብወፍሪ ልምዓት ተምሃሮ ዝትከል ፈልስታት ገሊኡ ሰኣን ግቡእ ክንክን ክበርስ እዩ ዝረአ። ስለ ዝኾነ በዓል ስልጣን ኣግራብን እንስሳ ዘገዳምን ሕብረተሰብ ክንክንን ሓለዋን ክገብረሉ ይምሕጸን ኣሎ። ወከልቲ ኤሪና ተስፋ ሚካኤል ገብረየስን መርሃዊት ዮሃንስን ዘዳለዎ ጸብጻብ ሓይሎም በረቐ ከቕርቦ እዩ። ብመደብ ክረምታዊ ልምዓት ተምሃሮ ዝትከል ዘሎ ፈልስታት ኣግራብ ብጥሪት ከይብላዕን ከይምሖን ግቡእ ምክትታል ክግበረሉ ሓላፊ በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃ ጋርሳ ተማሕጺኖም። ኣቶ ኣብርሃ ኣብ ንኡስ ዞባ ከረን ዝሰላሰል ዘሎ ወፍሪ ልምዓት ድሕሪ ምዕዛብ ንኤሪና ኣብ ዝሃቦ ሓበሬታ፣ እቲ ብተምሃሮ ዝካየድ ዘሎ ንጥፈታት ብኣብነት ዝጥቀስ ምዃኑ ብምሕባር፣ ሕብረተሰብ ክከናኸኑን ግቡእ ሓለዋ ክገብረሉን ጸዊዖም። ኣብዞም ማእቶታዊ ስራሓት ኣብ ዝጻድፍ ዛላታት ክሰርሕ፣ ጎደጉድ ክትኩዕት፣ ናይ ብሓቂ ቀሊል ኣይኮነን። ዓቢ ጻዕሪ ዘድልዮ፣ ብዙሕ ተገዳስነት ዘድልዮ፣ ስለዚ ግዱሳት ስለ ዝኾኑ ኣነ ኣዝየ እየ ዘመስግኖም። ህዝቢ እውን ናቱ መደብ ከውጽእ ኣለዎ። መደብ ኣውጺኡ ብፍላይ ኣብ ወርሒ ክልተ ግዜ ማለት ክረምቲ ገለ ዘይኮነ ዋላ ኣብቲ ሓጋይ ኩሉ ቀዲምና ኣዛሊና እንድሕር ጸኒሕና ተዳሊና ማለት እዩ። ስለዚ ሰብኣይ ይኹን ሰበይቲ ኩሉ ናብዚ መኣዲ ናይ ማእቶት ክሳተፍ ጀባእ ይብሎ። ኣወሃሃዲ ወፍሪ ተምሃሮ ንልምዓት ኣብ ዞባ ዓንሰባ መምህር ክፍለ ሰለሞን ብጊድኡ፣ ኣብቲ ዞባ ኣብ 43 ነቑጣታት ኣስታት 86,000 ተምሃሮ ኣብ ምስራሕን ምጽጋንን ቅናታዊ ዛላታትን ከትርታትን፣ ምትካል ፈልስን ምኹስኳስ ኣግራብን፣ ምስራሕ ጋብዮናት፣ ምኹዓት መስመራት ማይ፣ ከምኡውን ምጽጋን ጽርግያ ዘጠቓለለ ስራሕ ተዋፊሮም ከም ዘለዉ ሓቢሮም። ንትሽዓተ ንኡሳን ዞባታት ሰፊሕ ዝኾነ ናይ ምዕቃብ ማይን ሓመድን ንጥፈታት የካየዱ ኣለዉ። እዚ ዝካየድ ዘሎ ስራሕ ብምሉእ ልቢ ብድሌት ማለት ይሳተፉ ስለ ዘለዉ፣ ስለዚ ተቐባልነቱ ልዑል እዩ ክብል ይኽእል። ተምሃሮ ነቲ ወፍሪ ከም መቐጸልታ ናይቲ ዓመት ሙሉእ ዝቐስምዎ ኣካዳሚያዊ ትምህርቲ ርእዮም ብልዑል ተገዳስነት ይዓምዎ ከም ዘለዉ መምህራኖምን ኣለይቶምን ገሊጾም። እዚ ከምዚ ኢሉ እንከሎ፣ ኣብ ከተማ ከረን ኣብ ወፍሪ ክረምታዊ ልምዓት ንዝሳተፉ ዘለዉ ተምሃሮ ኣፍልጦም ኣብ ሕጊ ዘዕቢ ሰሚናር ተዋሂቦም። ኣብ ተመሳሳሊ ፍጻሜ፣ ኣብ ንጥፈታት ክረምታዊ ልምዓት ንዝተዋፈሩ ተምሃሮ ካልኣይ ደረጃ ንኡስ ዞባ ዓዲ ዃላ ኣብ ምክልኻል በደላትን ሓደጋታትን ዘተኮረ ኣስተምህሮ ተዋሂቦም። እቲ ብፖሊስን ሃማደእን ዝተወደበ ኣስተምህሮ፣ ንተራን ኣበርክቶን መንእሰያት ተምሃሮ ኣብ ምኽባር ሕግን ረብሓታቱን፣ ከምኡውን ዘይስነ ምግባራዊ ተርእዮታትን ሳዕቤናቶምን ዝምልከት መብርሂ ከም እተዋህበ ወኪል ኤሪና ሓቢራ። ኣብ ዞባ ማእከል ንዘኽተማት ቆልዑ ብመልክዕ ስድራ ቤት ምጥርናፍ ዝግበር ዘሎ ኣተኣላልያ ዝምስገን ውጽኢት ይርከቦ ኣሎ። ኣብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ማእከል ሓላፊ ኣሃዱ ተኣለይቲ ዘኽተማት ኣቶ ተስፋሚካኤል ጉርጃ ንኤሪና ኣብ ዝሃቦ ሓበሬታ፣ ንዘኽተማት ብመልክዕ ስድራ ቤት ጠርኒፍካ ምእላይ ኣብ 2003 ከም እተኣታተወ፣ ኣብዚ ግዜ እዚ ድማ ኣብ ዓዲ ጓዕዳድ፣ ሕምብርቲ፣ ጻዕዳ ክርስትያንን እምባደርሆን 24 ዘኽተማት ኣለይቲ ተገይርሎም ብባህልን ስነ ምግባርን ተኾስኪሶም ይዓብዩ ከም ዘለዉ ኣብሪሆም። ኣብ ርእሲ እቲ መንግስቲ ዝግበረሎም ናብዮት ሓሊፉ ብገበርቲ ሰናይ ዜጋታት ምትብባዕን ደገፍን ከም ዝግበር ዝሓበረ ኣቶ ተስፋሚካኤል፣ እዚ ንፍናንቶም ዘኽታማት ዘበርኽ ከም ዝኾነ ብምጥቃስ፣ ኩሉ ዜጋ ክስዕቦ ተላብዩ። ህዝቢ ኤርትራ ንስለቶም ናጽነት ኣብ ምምጻእን ልኡላውነት ኣብ ምውሓስን ዝተሰውኡን ዝሰንከሉን ሓርበኛታት ዘለዎ ኣኽብሮት ካብ ቀንዲ ክብርታቱ እዩ። ኣብ ወጻኢ ዝቕመጡ ዜጋታት እውን ከም ግቡኦም ወሲዶም ኣብዚ መዓላታት እዚ ዝውዕል ዝተፈላለዩ ንጥፈታት እዮም ዘካይዱ። ንማሕበር ሓርበኛታት ስንኩላን ንምድጋፍ ዘካየድዎ ንጥፈታት ድማ መርኣያ ናይዚ እዩ። ንጸብጻብ ጋዜጠኛ ሃብቶም ፍረዝጊ ሊድያ ተኽለማርያም ከተቕርቦ እያ። ንስለ ናጽነትን ልኡላውነትን ዝሰንከሉ ሓርበኛታት ምሕጋዝ ዜግነታዊ ግዴታ ምዃኑ ወከልቲ ጨናፍር እቲ ማሕበር ኣብ ወጻኢ ገሊጾም። እቶም ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ብ1 ነሓሰ ኣብ ዓላ ጋዴን ኣብ ዝወደቦ ተመክሮ ናይ ምልውዋጥ ዓውደ ዘተ ዝተሳተፉ ንኤሪና ኣብ ዝሃብዎ ሓበሬታ፣ ካብ ቀወምቲ ኣባላት ብመልክዕ ውጽኢት ከምኡውን ጎስጓሳት ብምክያድን ዝተፈላለዩ ንጥፈታት ብምውዳብን ዝኣከብዎ ኣታዊታትን ንዋትን ብመንገዲ ኣደ ማሕበር ኣብ መዓላ ስንኩላን ከም ዝውዕል ይግበር ከም ዘሎ ብምሕባር፣ ኣብዚ ሰናይ ዕዮ ናይ ዝሳተፉ ዜጋታት ቁጽሪ ካብ ግዜ ናብ ግዜ ዕቤት የመዝግብ ከም ዘሎ ሓቢሮም። ካብ ንኡስ ጨንፈር ዮተበሪ ሽወደን ኣቶ ኣሮን ጳውሎስ፣ ንጥፈታቶም ኣብኦም ጥራይ ተሓጺሩ ንኸይተርፍን ናብ ሓደስቲ ወለዶታት ንኽሰጋገርን ኣበርቲዖም ይሰርሑ ከም ዘለዉ ብምሕባር፣ ኩለን ኣብ ወጻኢ ዝነብራ ስድራ ቤታት ንማሕበር ስንኩላን ንምድግጋፍ ንዝካየድ ጻዕሪ ክሕወስኦን ከውሕስኦን ኣዘኻኺሮም። እቲ ዕላማ ተረዲእና ኣለና። ነዚ ክሳብ ኲናት ወያነ ክሳብ ትማሊ ዝሰንከለ መንእሰይ ወዲ ዕስራታት ኣሎ ማለት እዩ። እሞ እዚ ደኣ ምእንቲ ሃገር ምእንታይ እንድሕር ሰንኪሉስ ኣነ እንታይ እየ ሞሳ ክመልስ ንዑ እንታይ እየ ክገብር ዘለኒ ዝብል ሕቶ እዩ ምምላስ። ነዚ ሕቶ እዚ ንክትምልስ እንድሕር ኮንካ ንደቀይ ዝሰንከለ ተጋዳላይ ኣሎ ማለት እዩ። ኣብ ናይ ኲናት ወያነ ዝሰንከለ ኤርትራውስ ምስታ ደቀይ እዩ። ሕጂ ደቀይ እንታይ እዮም ክገብርሉ ነዚ? እዚኣ እያ እዛ ሕቶ ክትምለስ ዘለዋ። እዚኣ ኸዓ ካብ ገዛኻ ትብገስ ኣለዋ። ሕጂ ሓንቲ ጓለይ ንኣብነት ጓል 24 ዓመት እያ፣ ትምህርታ ወዲኣ ስራሕ ጀሚራ። ሕጂ ኣነ ሓንቲ ሕቶ ኣቕሪበላ፣ እዞም ምእንታኺ ዝሰንከሉ ተጋደልቲ እንታይ ትገብርሎም ደልያ? ንሳ ኸዓ ኣባል ኮይነ እታ ብውሕዱ ማለት እዩ፣ ብውሕዱ እታ ትግባኣኒ ክገብር ቅርብቲ እየ። ኣባልነት ምኽፋል ጥራይ ዘይኮነ ልዕሊኡ እውን ዝግበር ተሎስ፣ ነዚ ሕቶ እዚ ክምልስ ቅርብቲ እየ ትብል መልሲ እያ ሂባትኒ። እዚኣ ኸዓ ኣብነታዊት እያ ማለት እዩ። ነብሲ ወከፍ ስድራ ሕልና ዘለዎ ሰብ ነዛ ሕቶ እዚኣ ንደቁ ኣቕሪቡስ እዛ መልሲ እዚኣ ክረክብ ከም ዝኽእል ኣነ ርግጸኛ እየ ማለት እዩ። ኣቦ መንበር ጨንፈር ኦክላንድ ሕቡራት መንግስታት ኣሜሪካ ኣቶ የማነ ተኽለ ብወገኑ፣ ኣብ ፈለማ በይኑ ንዝጀመሮ ንጥፈት ኣብዚ እዋን እዚ ካልኦት ወለንታውያን ስለ ዝተሓወስዎ ናይ 105,000 ዶላር ፕሮጀክት የካይዱ ከም ዘለዉ ጠቒሱ፣ ዛጊት ኣስታት 50 ሚእታዊት ካብቲ ዝተዋህቦም ተልእኾ ኣማሊኦም ከም ዘለዉ፣ ኣብ ቀጻሊ ድማ ነቲ ኣበርክቶ ንምድንፋዕ ክሰርሑ ምዃኖም ገሊጹ። እዚ ሕልና እዚ ርኢኻ ሃገራውነት እዩ። ሕልና ዝጠቅስ እዩ። ነዚ ክትኣልን ንስድራ ስዋኣትን ክትኣልን እዚ ቀንዲ ኤርትራውነት ዘብለካ እዩ እምበር ማንም ሰብ ኤርትራዊ ኢሉ ኣይዲ ሒዙ ክነብር ይኽእል እዩ። ግን ስንኩላትካን ስድራ ስዋኣትን ትኣልን እንድሕር ኮንካ ልክዕ መን ምዃንካ እዚ ዝገልጽ እዩ። እዚ ቅዱስ መንፈስ እዩ ዝበሃል ስለ ዝሓሰብናዮ ነዚ ነገር እዚ ብትብዓት ኩላህና ስለ ዝሰርሕናሉ ምውዳብ ጀሚርና፣ ብዙሓት ውድባት ጌርና። ካብኡ ቀጺሉ እዚ ምስ ኸድና እቲ ማሕበር ኣስፋሕፊሑ ማለት እዩ፣ ገፊሑ ዳርጋ ኣብ ፕሮጀክት በጺሕና ማለት እዩ። ኣቦ መንበር ንኡስ ጨንፈር ስቶክሆልም ሽወደን ኣቶ ተኽለ ትኩእ ድማ ኣብ ምምላስ ሕቶ ስንኩላን ሓያል ድሌት ዜጋታት ከም ዘሎ ጠቒሱ፣ ኣብ ማዕከናት ዜና ዝወሃቦም ሸፈነ ኣብ ንጥፈታቶም ልዑል ኣገዳስነት ከም ዘለዎ ኣነጺሮም። ኣብ ንኡስ ዞባ ፎሮ ምጽጋን ምስራሕን ዓግማትን ጀሪፋትን ዘተኮረ ኮማዊ ወፈራታት ይካየድ ኣሎ። እቲ ካብ ወርሒ ጉንበት ዝጀመረ ስራሕ ብማሽነሪ ዝተሰነየ ምዃኑ ዝሓበረ ጸሓፊ ህግደፍ ኣብቲ ንኡስ ዞባ ኣቶ ዓሊ ጃብር፣ ክሳብቲ መደብ ዝዛዘም ብኣድማዕነት ክቕጽል ምዃኑ ገሊጹ። ኣብቲ ብዛዕባ ግስጋስ ናይቲ ስራሕ ንምዝታይ ዝተኻየደ ርክብ፣ ተሳተፍቲ ኣብ ከባቢኦም ዝሰላሰል ዘሎ ልምዓታዊ መደባት ንምዕዋት ኣበርክቶኦም ከም ዘሐይሉ ኣረጋጊጾም። ኣብ ንኡስ ዞባታት ሻምብቆን ጊንዳዕን ኣፍልጦ ህዝቢ ኣብ ምክልኻል ዓሶን ብራኽን ናይ ምክልኻሉ ንጥፈታት ንምሕያልን ኣስተምህሮ ተዋሂቡ። ኣብቲ ኣስተምህሮ ብዝካየድ ዘሎ ጎስጓሳት ተርእዮ እቲ ሕማም እናነከየ ይመጽእ እኳ እንተሎ፣ ዝጸንሐ ንቕሓት ንምብራኽ በብግዜኡ ዝካየድ ጻዕሪ ንምቁጽጻሩን ንምግትኡን ኣዝዩ ኣገዳሲ ከም ዝኾነ ተገሊጹ። ነቲ ኣስተምህሮ ዝሃቡ ሞያውያን፣ ህዝቢ መፋረዪ ጣንጡ ክኸውን ዝኽእል ጎዳጉድን ካልእ ክደፍንን ክኣልን፣ ኣብ ኣጠቓቕማን ኣተሓሕዛን ናምስያ ጥንቃቐ ክገብር፣ ብሰብ ሞያ ጥዕና ንዝወሃቦ ምኽርን ሓበሬታን ክትግብር፣ ምልክታት ሕማም ዓሶ ኣብ ዝኽሰተሉ ድማ ሕሙም ብቕልጡፍ ናብ ዝቐረበ ትካል ጥዕና ከይዱ ክሕከም ኣተሓሳሲቦም። ሓላፊ ማእከል ጥዕና ንኡስ ዞባ ሻምብቆ ነርስ ሃይለ ኣብርሃም፣ ሕማም ዓሶ ንምቁጽጻር ኣብቲ ንኡስ ዞባ ኣብ 12 ዓድታት ኣብ ኣባይቲ ጸረ ጣንጡ መድሃኒት ክንጸግ እንከሎ፣ ን48,000 ህዝቢ ናምስያ ከም ተዓደለ ብምሕባር፣ ውጽኢቱ ርኡይ ስለ ዝኾነ ብዝለዓለ ክስርሓሉ ምዃኑ ኣረጋጊጹ። ኣብ ዞባዊ መወከሲ ሆስፒታል ጊንዳዕ ሓላፊ ምምሕዳርን ፋይናንስን ኣቶ ከሰተ ካሕሳይ ድማ፣ ዓሶ ኣብ እዋን ክራማት ኣብ ንኡስ ዞባታት ጊንዳዕ፣ ፎሮ፣ ባጽዕ፣ ናቕፋን ኣፍዓበትን ክኽሰት ስለ ዝኽእል፣ ነበርቲ መኽደኒ ዘይብሎም ባስካታትን ፊስቶታትን ክኸድን፣ ከምኡውን ዕቋር ማይ ክደፍን ከባቢኡ ብጽሬት ክሕዝን ኣዘኻኺሩ። ኣብዚ ሒዝናዮ ዘለና ዓመት ኣብ መላእ ዞባ ሰሜናዊ ቀይሕ ባሕሪ ልዕሊ 250,000 ሓደስቲ ናምስያ ከም ተዓደለ ሰነዳት ጨንፈር ሚኒስትሪ ጥዕና የመልክቱ። ዜና ወጻኢ። ሩስያ ኣብ ሊብያ ወታደራት ከም ዘዋፈረት ንዝገልጽ ናይ ኤውሮጳዊ ሕብረት ክሲ ብትሪ ነጺጋቶ። ባይቶ ኤውሮጳ፣ መንግስቲ ሩስያ ኣብ ሊብያ ፍሉያት ሓይልታት ከም ዘዋፈረ ዝሓለፈ ቀረባ መዓልታት ምሕባሩ ዘመልከቱ ጸብጻባት፣ ሩስያ ነቲ ሓበሬታ መሰረት ዘይብሉ ክትብል ከም ዝገለጸቶ የረድኡ። ቅልውላው ሊብያ ብሰላማዊ መንገዲ ክፍታሕ ከም ትደሊ እትገልጽ ሩስያ፣ ኣብታ ሃገር ንዝግበር ወታደራዊ ምትእትታው ክትቃወሞ ምጽንሓ ይግለጽ። እዚ ከምዚ ኢሉ እንከሎ፣ መንግስቲ ሩስያ ነቲ ኩነታት ብሰላም ንምዕራፍ ከም ዝተሓባበር ኣፍሊጡ ኣሎ። ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ብ2011 ኣብ ሊብያ ወታደራዊ ምትእትታው ድሕሪ ምግባሩ፣ ሕንፍሽፍሽ እታ ሃገር ዛጊት ሰላማዊ መዕልቦ ከም ዘይረኸበ ይግለጽ። ዝምድና ሩስያን ኪዳን ሰሜን ኣትላንቲክ ኔቶን ድሕሪ ዝሑል ኲናት ናብ ዝለዓለ ጥርዙ ከም ዝዓረገ ዋና ጸሓፊ እቲ ኪዳን ጀንስ ስቶልተንበርግ ብ3 ነሓሰ ሓቢሩ። ድሕሪ ምዝዛም ዝሑል ኲናት ዝምድና ክልቲኦም ወገናት ናብ ዝሓሸ ኣንፈት ከምርሕ ትጽቢት ከም ዝነበረ እንተኾነ ግን ብኣንጻሩ እናገደደ ከም ዝኸደ እዩ ጀንስ ስቶልተንበርግ ኣረዲኡ። እቲ ዝምድና ብፍላይ ኣብ 2014 ብጉዳይ ዩክሬን ድሕሪ ዝተፈጥረ ዘይምቅዳው እናገደደ ከም ዝመጸ ጸብጻባት የረድኡ። ሩስያ ወታደራዊ ንጥፈታት ኔቶ ነቲ ዘይምቅዳው መሊሱ ይሓላልኾ ከም ዘሎ እያ ትወቅስ። እቲ ኪዳን ኣንጻር ሩስያ ዘካየዶ ተደጋጋሚ ወታደራዊ ልምዳትን መናውራታትን እቲ ጉዳይ ከይሃድእ ይዕንቅጽ ከም ዘሎ ናይ ቀረባ ተዓዘብቲ ይሕብሩ። ኣቐዲማ ሓያሎ ካብቲ ኣብ ትሕቲ መስመር ድኽነት ክነብር ዝጸንሐ ህዝባ ዘላቐቐት ቻይና ክሳብ 2020 ምሉእ ብምሉእ ከተውጽኦ ምዃና ሓቢራ። ኣብ 2017 ብውሕዱ 10 ሚልዮን ካብቶም ኣብ ትሕቲ መስመር ድኽነት ዝነብሩ ዜጋታታ ናብ ማእከላይ መነባብሮ ከተሰጋግር ምዃና ዝገለጸት ቻይና ኣብ ውሽጢ 4 ዓመታት ነቲ ኣሃዝ ናብ 40 ሚልዮን ክብ ከተብሎ ወጢና ኣላ። ቻይና ማዕረ ማዕረ እቲ ዜጋታት ካብ ድኽነት ንምውጻእ እተካይዶ ጻዕሪ መጠን መሃይምነት ንምንካይ እውን ብዕቱብ ከም ዝሰርሕ ኣፍሊጣ። ቁጠባ ቻይና ዓመታዊ ብገምጋም ብልዕሊ 6 ሚእታዊት ይዓቢ ከም ዘሎ ዘመልከቱ ጸብጻባት፣ ማሕበረ ቁጠባዊ ህይወት ዜጋታታ እውን ጎኑ ጎኑ ገስጋስ የርኢ ከም ዘሎ የረድኡ። ብ3 ነሓሰ ኣብ ሰሜናዊ ሸነኽ ስጳኛ ዝተኸስተ ሓያል ባርዕ ጫካ ኣከባቢያዊ ዕንወት ኣውሪዱ። በዚ ዛጊት ዘይተገትአ ሓደጋ ሰፊሕ ሄክታር ጫካ ከም ተሃሞኸን ልዕሊ 20,000 ነበርቲ ከም ተመዛበሉን ሰበ ስልጣን እታ ሃገር ሓቢሮም። ነቲ ባርዕ ንምቁጽጻር ብሄሊኮፕተራት ዝተሰነየ ሰፊሕ ስርሒት ይካየድ ከም ዘሎ ዝገለጸ መንግስቲ ስጳኛ፣ ኣብቲ ስርሒት ዝነጥፉ ተወሰኽቲ ኣባላት ሰራዊት ከዋፍር ምዃኑ ኣፍሊጡ ኣሎ። ጠንቂ ናይቲ ባርዕ ዛጊት እኳ እንተዘይተፈልጠ፣ መቐጸልታ ናይቲ ክሊማዊ ለውጢ ዘስዓቦ ኣብ ኣህጉር ኤውሮጳ ዝኽሰት ዘሎ ተደጋጋሚ ሓደጋታት ባርዕ ክኸውን ከም ዝኽእል ይእመት። ዝሓለፈ ወርሒ ኣብ ስጳኛ፣ ፖርቱጋል፣ ግሪኽን ካልኦት ሃገራት ኤውሮጳን ዝተኸስተ ሓደጋታት ባርዕ ንዋታውን ኣከባቢያውን ዕንወት ከም ዘውረደ ጸብጻባት የረድኡ። ሰብ መዚ ከተማ ኒውዮርክ ሕቡራት መንግስታት ኣሜሪካ ብ3 ነሓሰ ልዕሊ 8 ሚልዮን ዶላር ዝዋግኡ ስኒ ሓርማዝ ሓምሺሾም ካብ ስራሕ ወጻኢ ከም ዝገበሩ ተቓሊሑ። እቲ ስጉምቲ መቐጸልታ ናይቲ ኣንጻር ንግዲ ስኒ ሓርማዝ ክካየድ ዝጸንሐ ጽኑዕ ምቁጽጻር ከም ዝኾነ እዮም እቶም ሰበ ስልጣን ዝገልጹ። ከተማ ኒውዮርክ ኣብ 2014 ንግዲ ስኒ ሓርማዝ ብወግዒ ከም ዝኸልከለትን ንትግባሩ ትሰርሕ ከም ዘላን እዩ ዝሕበር። እቲ ካብ ስራሕ ወጻኢ ዝኾነ ስኒ ሓርማዝ ካበይ ከም ዝመጸ እኳ እንተዘይተገልጸ፣ ካብ ኣህጉር ኣፍሪቃ ብመንገዲ ኤስያ ዝሰገረ ክኸውን ከም ዝኽእል ግን ግምታት ኣሎ። ሓያሎ ሃገራት ኣንጻር ንግዲ ስኒ ሓርማዝ ተበግሶ ይወስዳ እኳ እንተለዋ፣ እቲ ተርእዮ ግን ገና ይቕጽል ከም ዘሎ ጸብጻባት የመልክቱ። ሰብ መዚ ማሌዥያ ኣብ ሳልስቲ እዚ ልዕሊ 1 ሚልዮን ዶላር ዝዋግኡ ስኒ ሓርማዝ ኣብ መዕርፎ ነፈርቲ ከተማ ኩዋላሉምፑር ከም ዝሓዙ ይዝከር። መሰረት ጸብጻባት ኣብ ዓለም ኣብ ነፍሲ ወከፍ 15 ደቓይቕ ሓደ ሓርማዝ ከም ዝቕተል፣ እዚ ድማ መዓልታዊ ኣስታት 100 ሓራምዝ ማለት ምዃኑ ተፈሊጡ። መጠን ሃድን ሓርማዝ ልዕሊ መጠን ምፍራይ ናይቶም እንስሳታት ይንህር ስለ ዘሎ፣ ሓደጋ ምጽናት ከየንጸላልዎም ተጣበቕቲ እንስሳ ዘገዳም የጠንቅቑ። ኣውስትራልያን ታይላንድን ኩሉ መዳያዊ ዝምድናአን ከደንፍዓ ተሰማሚዐን። እዚ ዝግለጽ ዘሎ፣ ታይላንድ ናይ ክልተ መዓልታት ምብጻሕ ስራሕ ትፍጸም ዘላ ሚኒስተር ጉዳያት ወጻኢ ኣውስትራልያ ጁልያ ቢሾፕ ብ4 ነሓሰ ምስ ሰበ ስልጣን እታ ሃገር ተራኺባ ኣብ ዘተየትሉ እዩ። እተን ሃገራት ኣብ ጉዳያት ንግዲ፣ ጸጥታ፣ ጸዓትን ካልእን ክተሓጋገዛ ተረዳዲአን ኣለዋ። ብዘይካዚ ኣውስትራልያን ታይላንድን ዓለማዊ ጸጥታዊ ስግኣት ኮይኑ ንዘሎ ግብረ ሽበራ ንምቅላስ ሓባራዊ ስራሕ ከካይዳ ምዃነን ኣፍሊጠን። ሚኒስተር ጉዳያት ወጻኢ ኣውስትራልያ ጁልያ ባይሾፕ ናይ ታይላንድ ዑደታ ድሕሪ ምዝዛም፣ ጽባሕ 5 ነሓሰ ኣብ ዝጅምር መበል 50 ዋዕላ ሚኒስተራት ጉዳያት ወጻኢ ኣባል ሃገራት ደቡባዊ ምብራቕ ኤስያ ማለት ኣስያን ንምስታፍ ናብ ከተማ ማኒላ ፊሊፒንስ ከተምርሕ እያ። ቻይናን ህንድን ብጉዳይ እቲ ንክልቲኤን ዘከራኽር ዶብ ንሓድሕደን ይወቓቐሳ ምህላወን ተቓሊሑ። ህንዲ ኣብቲ ከባቢን ዝዋፈረቶ ቁጽሪ ሰራዊት ተዛይዶን ሓደስቲ መስመራት መጓዓዝያ ትሃንጽን ከም ዘላ እዩ ሚኒስትሪ ጉዳያት ወጻኢ ቻይና ዝኸስስ። ካብቲ እጀታኣ ምዃኑ ትገልጾ ከባቢ ከም ዘይሓለፈት እትገልጽ ህንዲ ብወገና፣ ቻይና ተኹታኺ ወተሃደራዊ ምንቅስቓስ ተካይድ ከም ዘላ ወቒሳ። ሚኒስትሪ ጉዳያት ወጻኢ ቻይና ብ3 ነሓሰ ኣብ ዘውጽኦ መግለጺ፣ እቲ ኩነታት ናብ ሓደገኛ ኣንፈት ከየምርሐ እንከሎ፣ ህንዲ ሰራዊታ ክትስሕብ ደጊሙ ጸዊዑ ኣሎ። መሰረት ጸብጻባት ንክልቲአን ሃገራት ዘዳውብ 3500 ኪሎ ሜትር ዝንውሓቱ ከባቢ ከም ዘሎን ዝዓበየ ክፋሉ ኣከራኻሪ ምዃኑን ይግለጽ። ሓድሽ ቀዳማይ ሚኒስተር ፓኪስታን ኮይኑ ዝተመዘዘ ሻሂድ ካቃን 46 ዝኣባላቱ ሓድሽ ካቢነ ኣቒሙ። መሰረተ ሓበሬታ ኣብ ሓያሎ ሚኒስተራት ምቅያራት ከም ተገብረ ተፈሊጡ ኣሎ። ሻሂድ ካቃን ብክስታት ብልሽውና ተኸሲሱ ዝጸንሐ ቀዳማይ ሚኒስተር ነበር ነዋዝ ሸሪፍ ኣብ ዝሓለፈ ሰሙን ካብ ስልጣኑ ድሕሪ ምእላዩ ከም እተመዘዘ ጸብጻባት ይሕብሩ። ካቃን ኣቐዲሙ ሚኒስተር ነዳድቲ ሃገር ኮይኑ ከም ዘገልገለ ይሕበር።